መሶብ፣ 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 መሶብ። ፍልጠት፣ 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 ፍልጠት። መሶብ፣ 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 መሶብ። ፍልጠት፣ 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 ፍልጠት። እዚ መደብ እዚ ንግሆ ብድምፂ ሓፋሽን ሬድዮ ዛራ ከምኡ እውን ቀትርን ምሸትን ብሬድዮ ኖማ ይፍኖ። መሶብ ፍልጠት። ሰላም ዝኸበርኩም ተኸታተልቲ መደብ መሶብ ፍልጠት፣ ንሎሚ እምበኣር ክልተ ርእስትታት ኢና ሒዝናልኩም ቀሪብና ዘለና። እቲ ቀዳማይ ዋዛን ሰሓቕን ዝብል ክኸውን እንከሎ፣ እቲ ካልኣይ ድማ ኣድማሳዊ ትህኪት ብዝብል ኣርእስቲ ቀሪብናልኩም ኣለና። ኣቐዲምና ግን ንምክትታልኩም ብኽብሪ ንዕድም። ዋዛን ሰሓቕን። ክልተ ቆልዑ ትራፊክ ትራፊክ ኢሎም ይጻወቱ። ደው በል፣ ሕለፍ፣ ተጠወ ዝብል ትእዛዝ የመሓላልፉ። በቲ ንሳቶም ዝጻወትሉ መገዲ ሓደ ዓቢ ሰብኣይ እናሰጎመ ይሓልፍ። "ደው በል" ይብሎ ሓደ ካብቶም ቆልዑ ነቲ ሰብኣይ። ወዮ ሰብኣይ ሃንደበት ጠጠው ኢሉ፣ "እምቢ፣ ደው ኣይብልን" ብምባል ይምልሽ። እቲ ቆልዓ በቲ ዘይተጸበዮ መልሲ ይስንብድ፣ ሃዲሙ ድማ ንገዝኡ ይኣቱ። እቲ ሰብኣይ ናይ ዋዛ ስምዒት ማለት ሰንስ ኦፍ ሂዩመር ነይርዎ እንተዝኸውን ደው ምበለ እሞ፣ ሕለፍ ምስ ተባህለ ከኣ ድምጺ መኪና ገይሩ ምስ ተበገሰ። እቲ ቆልዓ ድማ ኣዝዩ ደስ ምበሎ። ግን ኣበየናይ ኣእምሮኡ? ገለ ሰባት ብኣካል እኳ እንተዓበዩ ብኣእምሮ ግን ካብ ቆልዑ ኣይሕሹን እዮም። ሓደ መዓልቲ ጋሕጋሕ ምድሪ ኣብ ከተማ ብስራሕ እናተጓዓዝኩ ከለኹ፣ ሓደ ብጻይ ኣፍ ልቡ ነፊሑ ቅልጥፍ ቅልጥፍ እናበለ ክስጉም ጎፍ በለኒ። "ምስ መን ክትበኣስ ደሊኻ ደኣልካ ልብኻ ነፊሕካ እትስጉም ዘለኻ?" በልክዎ ንዋዛ። ብመልሱ ሓፊረ። ናይ ዋዛ ስምዒት እንተ ዝነብሮ ነይሩ፣ "ምሳኻ እሞ ዘይጅምር" ብምባል ትንዕ ምበለኒ እሞ ክልቴና ብሰሓቕ ምተፈላለና። ኮይኑ ግን ክልቴና ንጎህ ምድሪ ከይተረዳዳእና ተፈላሊና። "እንታይ ድዩ ኮይኑ እዚ ሰብ?" በልኩ ብልበይ። ንሕና ናይ ቀደም ደቂ ኣስመራ ዲና ዘይተለወጥና? ኣብ ባራትን እንዳ ሻህን እውን ከምኡ። ክትጻወት ኢልካ ገለ ትብል እሞ ኣብ ክንዲ ዝስሕቁ ነቲ ጉዳይ ብዕቱብ መገዲ ብምውሳድ ዕቱብ መልሲ ይህቡኻ። ናይ ቀደም ደቂ ኣስመራ ጨረቕቲ እዮም ነይሮም ይበሃል። ናይ ዋዛ ስምዒቶም እውን ልዑል እዩ ነይሩ። ኣበይ ደኣ እሞ ከይዶም? ሓደ እዋን ሓደ ፈረንሳዊ ጋዜጠኛ ብዛዕባ ሃገረ ቻይና ገለ ኢሉ ጨሪቑ ይበሃል። መንግስቲ ቻይና ነቲ ጉዳይ ከም ዋዛ ወሲዱ ትም ክንዲ ዝብል ነቲ ጋዜጠኛ ኣብ ብዙሕ ጸገማት ኣእትይዎ። ሽዑ እቲ ፈረንሳዊ ከምዚ ብምባል ጽሒፉ፣ "ካብ ኣቶሚክ ቦምብ ዝውንኑ 600 ሚልዮን ህዝቢ፣ ማለት ደቂ ቻይና ማለት እዩ፣ ስምዒት ዋዛ ዘይብሎም 600 ሚልዮን ህዝቢ ብዝያዳ ንዓለም ስግኣት ይኾንዋ" ብምባል ጽሒፉ። ኣብ ሜዳ ተጋደልቲ ምጭራቕን ምውዛይን ከም መዓልታዊ ባህሎም እዮም ሒዞሞ ነይሮም። እዚ ድማ ምልክት ትዕግስቶምን ምቕሉልነቶምን ነይሩ ክበሃል ይከኣል። እናተዋዘዩ ድማ ነቲ ፈታኒ ኩነታት ሰጊሮሞ። እንተዘይዋዘዩ እቲ ዕረ ዝጥዕም ናብራ ኣዝዩ መዓርዓሮም ነይሩ። ምውዛይ ዘይፈቱ ወይ ዘይርድኦ ሰብ ኣእምሮኡ ጎደሎ እዩ። ምውዛይ እኮ ምስትውዓል ሓትት እዩ። ትሑት ወይ ልሙስ ኣእምሮ ዘለዎ ሰብ ዋዛን ቁም ነገርን ክፈላሊ ኣይክእልን። እቶም ኣብ በዓቲ ዝቕመጡ ዝነበሩ ኣቦታትና ካብ እንስሳታት ኣዝዮም ዝፍለዩ ስለ ዘይነበሩ ኣይስሕቁን እዮም ነይሮም ይበሃል። ሓንጎሎም እናዓበየ ብዝኸደ መጠን ግን ከስተውዕሉ ጀመሩ እሞ ብእኡ ኣቢሎም ድማ ክስሕቁ ጀመሩ። ምስሓቕ ምልክት ምስትውዓል እዩ። ምስሓቕን ምእዋይን ካብ ሓደ ምንጪ እዮም መጺኦም ይበሃል። እቲ ቀዳማይ ፈሪሄ ነይረ፣ ፈሪሄ፣ ስለዚ ኣድሕኑኒ ማለት እዩ። ኣብ ንኣሽቱ ቆልዑ እውን ነቲ ቀልጢፉ ዝስንብድ ቆልዓ የስተውዕል እዩ ይበሃል። እቲ ብዝኾነ ነገር ዘይስንብድ ግን ዓሻ እዩ ዝበሃል። ኣብ ምስሓቕ እውን ዕሸል ቆልዓ ፍሽኽ ክብል ምስ ጀመረ፣ ገለ ሰባት እዚ ጎራሕ እዩ ይብልዎ። ስለ ዘስተውዓለ እዩ ፍሽኽ ዝበለ። ዘየስተውዕል ግን ገጹ ኩሉ ግዜ ከም እምኒ ምስ ደረቐ እዩ። ነቲ ዝበሃለካ ዘሎ ዘረባ ወይ ነቲ ኣብ ዙርያኻ ዘሎ ኩነታት ቆብ ኣቢልካ ንእኡ ዝኸውን መልሲ ቀልጢፍካ ምሃብ ንኹሉ ሰብ እተዋህቦ ዕድል ኣይኮነን። ከተማዕብሎ ግን ኣድላዪ እዩ። ካብ ብዙሕ ዘይምርድዳእን ቂምታን ድማ ከውጽኣካ ይኽእል። ገለ ሰባት ብኽእለት ዘረባን ዋዛን ነብሶም ካብ ሞት ዝደሓኑ ኣለዉ። ንኣብነት ኣብ ሓደ ሃገር ሓደ መከረኛ ክብረት ንጉስ ደፊርካ ተባሂሉ ተኸሲሱ ናብ ንጉስ ቀሪቡ። ንጉስ፣ ንስኻ ንሓደ ሰብ ኣብ እንዳ መስተ ንጉስና 1000 ዓመት ይንገሱልና ኢሉ ምስ ጨረሐ፣ ካብ መንበር ተንሲእካ ከም ዝጸፋዕካዮ ተመስኪሩልካ ኣሎ። ቅድሚ መቕጻዕትኻ ምቕባል ብዛዕባ እዚ ጉዳይ እዚ ክትብሎ እትደሊ ነገር ኣሎ ድዩ? ክሱስ፣ ግርማውነትኩም፣ እዚ ዝበልኩሞ ሓቂ እዩ። ይኹን እምበር ኣነ 1000 ዓመት ይንገሱልና ምስ በለ ብሓቂ ቆለጭ ኢሉኒ። ከመይሲ ንግርማውነትኩም 1000 ዓመት ዘይኮነስ 10,000 ዓመት እየ ዝምነየልኩም። ናይ ዋዛ ተውህቦ ዘይብሉ ሰብ ግን ንኹነታት ተረዲኡ ግቡእ መልሲ ክህብ ይጽግሞ እዩ። ካብኡ ሓሊፉ ኣብቲ ትም ክበሃሎ ዝግባእ ኩነታት ክስሕቕ ይደሊ። ኣብቲ ክሰሓቖ ዝግብኦ ኩነታት ድማ ትም ይብል። ኣእምሮኡ ምስቲ ኣብ ዙርያኡ ዘሎ ኩነታት ኣይተቓደወን ማለት እዩ፣ ወይ ከኣ ኣይተቓነየን። ኣብ ሃገርና ካርቱን ካብ ዝጅምር ነዊሕ ኮይኑ ኣሎ። ኣብ ጽቡቕ ደረጃ እውን ይርከብ ኣሎ። ይኹን እምበር ገለ ሰባት ነቲ ርኢኻ ክትስሕቀሉ ወይ ምስ ዘይርዳእካ ገዲፍካዮ ክትከይድ ኢሉ እተገብረ ጥበብ ትርጉም ከውጽእሉ፣ ዕላምኡ ክትንትኑ፣ ቁም ነገር ከውጽኡ ሒኽ ክብሉ ይረኣዩ። ካርቱን ግን ከስሕቕ ወይ ቁሩብ ከሕስብ ኢሉ እተማህዘ ጥበብ ደኣ እዩ እምበር ከጨንቐካ ኢሉ እተገብረ ኣይኮነን። እንተ ኣስሓቐካ ጽቡቕ፣ እንተ ዘይስሓቐካ ድማ ናካ የብሉን። ናይ ዋዛ ስምዒት ዘይብሉ ሰብ ኣብ ግዜ ጓሂ እውን ካብቲ ሕማቕ መንፈሱ ክላቐቕ ኣይክእልን። ስቓይ ብቐሊሉ ክሃስዮ ይኽእል። ኣብ ሆስፒታል ተዓቒቡ እውን ቀልጢፉ ኣይሓውን። ኣብ ናይ ኣሜሪካ ናይ ኲናት ባህሊ፣ ኣብ ድፋዓት ኬድካ ነቶም ተዋጋእቲ ዋዛ ዝሓዘለ ምዝንጋዕ ምሃብ ልሙድ እዩ። እቲ ሽዑ ዘይስሕቕ ሰብ ወይልኡ። ሓደ መዓልቲ እቲ ክዋዘ እተላእከ ኣሜሪካዊ ነቶም ደቂ ዓዱ ኣስሒቑ ምስ ወደአ፣ ነቶም ምስ ኣሜሪካ ኮይኖም ዝዋግኡ ዝነበሩ ቬትናማውያን ከዘናግዕ እውን ተነግሮ። ቋንቋ ቬትናም ስለ ዘይክእል ግድን ወዲ ዓዲ ኣስተርጓሚ ኣምጺኦምሉ። ነቲ ተኣኪቡ ዝነበረ ሰራዊት ቬትናም ሓንቲ እተስሕቕ እያ ዝብላ ዛንታ ምስ ነገረ፣ ነቲ ኣስተርጓሚ ናብ ቋንቋ እቲ ሰራዊት ክትርጉማ ኣመተሉ። እቲ ኣስተርጓሚ ግን ጸገም ነይርዎ። ነታ በቲ ኣሜሪካዊ እተነግረ ዛንታ ከምቲ ዝግባእ ገይሩ ኣይተረድኣን። ክነግራ እንተደለየ እውን ነቲ ሰራዊት ትርጉም ከም ዘይትህቦ ብኣግኡ ተረዲእዎ ነበረ። ስለዚ መውጽኢ ደልዩ ሃለው እንተበለ መፍትሒ ኣይረኸበን። ኩሉ ምስ ሓርበቶ ነቲ ሰራዊት ቬትናም ከምዚ ብምባል ጸገሙ ገለጸሉ። ኦ ደቂ ዓደይ፣ ስምዑኒ ኣሕዋተይ ደቂ ቬትናም፣ እዚ ሕጂ እዚ ኣብ ጎድነይ ዘሎ ኣሜሪካዊ ንኽትስሕቁ ኢሉ ዝነገረኩም ዛንታ ብፍጹም ክርድኣኒ ኣይከኣለን። ዝኾነ ኮይኑ ካብ ስራሕ ከይተውጽኡኒ ከምዛ እትርድኣኩም ጌርኩም ኩልኹም ካርካር ኢልኩም ክትስሕቁ ብትሕትና እልምነኩም። ዝዓብዩ ደቂ ኣለዉኒ ድማ በሎም። እቲ ሰራዊት ነቲ ናይ ኣስተርጓሚ ምሕጽንታ ምስ ሰምዐ ትዋሕ ኢሉ ሰሓቐ። በዚ እተገረመ ኣሜሪካዊ፣ ከመይ ደኣ እዩ ንዓይ 10 ደቂቕ ዝወሰደለይ ዛንታ ንስኻ ብ1 ደቂቕ ተርጒምካ ከተስሕቖም ዝኸኣልካ? ብሓቂ ንፍዖ ኢኻ በሎ። ንሱ ድማ፣ እወ ሓቅኻ፣ እዚ ብርቱዕ ጥበብ እዩ ዝሓትት መለሸ። ኣብ ገለ ናይ መከራ እዋናት ምውዛይ ካብ ጸገም የናግፍ እዩ። ኣድማሳዊ ትህኪት። ሓደ እዋን ሓደ ሰብኣይ ኣነ ኣብዛ ዓለም ካብ ኩሉ ዝፈትዎ ነገር እንተሎ ስራሕ እዩ ኢሉ። ግርም ምስ በልዎ፣ እወ ሓደ ነገር ክስራሕ ከሎ ኮፍ ኢልካ ምርኣዩ ኣዝዩ እዩ ደስ ድብለኒ ብምባል ሓሳባቱ ደምዲሙ። ሃካይ ሰብ ከይተፈለጦ ብዙሕ እዩ ዝዛረብ። ሓሲቡ ንኽዛረብ እውን ይህከ እዩ። ጌጋታት ድማ ይፍጽም። ትህኪት ክበሃል ከሎ ድሙ ኣብ ብዙሕ ጥዋያት ከም ኣብነት ይጥቀስ። ኣቦና ወልደኣብ ወልደማርያም ኣብቲ ብ1935 እተጻሕፈ መጽሓፍ ፊደሎም ብዛዕባ ድሙ ከምዚ ብምባል ይጽሕፉ። ድሙ ኣብ ቅድሚ ንጉስ ኣንበሳ ቀሪባ እዚ በለት፣ ኣነ ቀረባ ዘመድ ጃንሆየ። ንሕና በላሕቲ ኣጽፋር ኣለዋና። ኣነ ነቶም ካባይ ዝሓምቁ ዘበሉ እቐትሎም። ግናኸ ምስዚ ኹሉስ ጊላ ሰብ ኮይነ ኣብ ቤቱ እነብር ኣለኹ። ግን ኣንበሳ ኣይተሓጎሰላን። መልክዕክስ ተፈታዊ ነይሩ፣ ግናኸ ጠባይኪ ክፉእ እዩ፣ ግብዝ ኢኺ። ነታ እምንቲ ሳንዳኺ እኳ ትጠልምያ፣ ነታ እትምግበኪ ኢድ ትሕንፍጥያ፣ ሞሳ ዘይብላ ሃካይ ኢሉ ሰጎጋ። ብጥንቲ ድሙ ምስ ከልቢ ብሓንሳእ እያ ናብ ሰብ መጺኣ ወይ ለጊባ ይበሃል። ምስኪናይ ከልቢ ንእለቱ ብሰንሰለት ኣብ ጉንዲ ክእሰር ከሎ፣ ንሳ ግና ተቐላጢፋ ኣብ ልዕሊ ዓራት ዘሊላ ብምድያብ፣ ክሳዕ ለይቲ ሎሚ ጥዒምዋን ተመሺእዋን ትነብር ኣላ። ከልቢ ውሕ ክብል ተካል ለይቲ ኣሕሊፉ ንቑጽ ዓጽሚ ክድርበየሉ ከሎ፣ ንሳ ግን ምሉእ ለይቲ በጢላ ሓዲራ ክተብቅዕ ንግሆ ምስ ጎይተታ ቀሪባ ትቖርስ። እቲ ዘይሰርሕ ኣይብላዕ ዝብል ናይ ሃዋርያ ጳውሎስ ዘረባ ንዓኣን ንዓኣ ንዝመሰሉ ደቂ ሰብን ኣይምልከቶምን። ብዙሕ ትነብርሲ፣ እታ ሓንሳእ ዓለባ ሰሪሓ ኮፍ ኢላ ምግባ እትጽበ ሳሬት እትበሃል ፍጥረት እያ። ንሳ ሓንሳእ ኣሊማ ኣላሊማ ሰፊሕ ዓለባ ምስ ሰርሐት፣ ኣብ ሕልፍኚኣ ኣትያ በጥ ትብል። መን ኣትዩ መን ወጺኡ ኢላ ኣይተቋምትን ኣይትሽገርን እውን። ሃመማ ወይ ዕንዝራ ኣብቲ ዓለባኣ ኣትዩ ምስ ዝተሓዝ ግን፣ እቲ ፈትልታት ዓለባ ስለ ዝንቀሳቐስ ካብ ጥዑም ድቃሳ ትበራበር። ነቲ ኣብ መፈንጠራ ኣትዩ ዘሎ ፍጥረት ድማ ክሳዕ ዝመውት ትጽበዮ። ብዛዕባ ምዕጋስ እኳ ዘርክባ የልቦን። ካብኡ ተንሲኣ ደሙ መጽያ ትምገቦ። ጸጊባ ድማ ገረውረው ዝብል ቆፎ ጌራቶ ናብ ስፍራኣ ትምለስ። እንታይ ገደሳ ክትሕይኽ ትደክም፣ ምሕያኽ እውን እኮ ስራሕ እዩ። ገሌኹም እሞ ትሰርሕ እንድያ ዓለባ እኳ ሰሪሓ ትብሉ ትኾኑ። ግን ነዚ ኣብ ዓመት ሓደ ክልተ ግዜ እተሰላስሎ ስራሕ ብዙሕ ድኻም ኣይተጥፍኣሉን እያ። ከም ወዮ ሓደ ብጻይና ዝበሎ፣ ናይ ዝብኢ ማክሮ ፖሊሲ ንብላዕ ዝብል ክኸውን ከሎ፣ ናይ ድሙ ወይ ሳሬት ምስ እንወስድ ግን ንደቅስ ዝብል እዩ። ኣብ ዓለም ክልተ ዓይነት ትህኪት ኣሎ፣ ናይ ሓንጎልን ናይ ኣካልን። ዝበዝሕ ሰብ ጌጋታት ዝፍጽም ነቲ ክጽናዕ ዘለዎ ተኣፋፊ ጉዳይ ከምቲ ዝግብኦ ስለ ዘይሓስበሉ እዩ። ብፍላይ ኣብ ንግዲ እተዋፈረ ሰብ ንምሕሳብ ምስ ዝህከ ንግዱ ኣይብልጽግን። ኣካላዊ ትህኪት ግን ናይ ፍጥረት ኣሉታዊ መስርሕ እዩ። ኩሉ ሰብ በጥ ኢሉ ክነብር ኣይጸልእን። ኣብ ፍጥረት እንተ ተመልከትና እውን ኤንትሮፒ ዝበሃል ኩነታት ኣሎ። ማለት ኩሉ ነገር ትም ኢልካ ምስ እትርእዮ ናብ ዕንወት ገጹ እዩ ክጓዓዝ ዝደሊ። ንኣብነት ሓደ ሰብ ዘይብሉ ገዛ ድሕሪ 5 ዓመት ተመሊስካ ምስ እትርእዮ ዳርጋ ዓንዩ እዩ ዝጸንሓካ። ሰብ ምስ ዝኣትዎ ግን ከይዓነወ ብዙሕ ይጸንሕ። ኣካላት ሰብ እውን ትም ኢልካ ምስ እትርእዮ እናዓነወ እዩ ዝኸይድ። ምስ እተስርሖን እተሕስቦን ግን ነዊሕ ይጸንሕ። እታ ተረፍ መዓንጣ ወይ ኣፐንዲክስ እትበሃል ኣብ የማናይ ወገን ብጥንቲ ባክተርያ ብምእካብ ቀልጢፉ ንዘይሰባበር ወይ ንዘይሓቅቕ ምግቢ ንምሕቃቕ ትሰርሕ ነይራ ይበሃል። ደሓር ግን እዚ ስራሕ እዚ ምስ ተሓረማ እናለመሰት ከይዳስ ሕጂ ብዘይካ ቆሪጽካ ምስዳዳ ገለ ቁም ነገር ዘይብላ ኮይና ተሪፋ ይበሃል። ቀደም ተማሃሮ ከለና ገለ ህኩያት ክነሶም ድራር ዕለቶም ግን ዘይስእኑ ሰባት ከጓንፉና ከለዉ ይገርመና ነይሩ። እዚኣቶምስ ከመይ ኢሎም ከይሰርሑ ይነብሩ፣ ጽቡቕ ድማ ይኽደኑን ይረግጹን ብምባል ንሓስብ። ሽዑ ናይ ኣቦና ወልደኣብ ወልደማርያም ጽሑፋት ትዝ ይብለና እሞ ነቶም ህኩያት ብጾትና ገለ ነቲ ኩነታት ዝገልጻ ግጥምታት ብምንባብ ነላግጸሎም ኔርና። ኣዕዋፍ ሰማይ ጽቡቓት ኣይትሓርሳ ኣይትምሕሳ፣ ኣይትዓጽዳ ኣይትሓፍሳ፣ መን ይህበክን መግብኽን እስከ ንገራኒ በጃኽን። ዕምበባ መሮር ስሉማት ኣይትፈትሉ ኣይትኣልሙ፣ ኣይትሰፍዩ ኣይትደኽሙ፣ መን ሰለመኩም መን ለበሰ ከማኹም። ነቶም ፍጡራት ኣምላኽ እዩ ዝኣልዮም። ንሰብ ከገልግሉ ድማ እዮም ተፈጢሮም። የገልግሉና ኸኣ ኣለዉ። እቶም ህኩያት ብጾትና ግን እንትርፎ ነቲ ወለዶም ርሂጾም ዝኣከብዎ ገንዘብ ምዝራውን ኣብ ምስካርን ቁማርን ተጸሚድካ ምንባር ምንም ንሰብ ዝህብዎ ጥቕሚ ወይ ኣገልግሎት ኣይነበረን። ንዘይሰርሕ ወይ ስራሕ ዘይፈቱ ሰብ እሞ ከመይ ጌርካ ኢኻ እተስርሖ? ሓደ እዋን ኣብ ናይ ፈረንሳ ስነ ጽሑፍ ከም ዘንበብክዎ፣ ሓንቲ ሰበይቲ ምስ ህኩይ በዓል ቤታ ትነብር ነበረት። ንሱ ስራሕ ክትብሎ ከለኻ ከም መርገም ገይሩ እዩ ዝወስዶ። በዓልቲ ቤቱ ብእኡ ተስፋ ስለ ዝቖረጸት ደርሁ ተፋሪ ነበረት። እንቋቑሖ ሸይጣ ድማ ንነብሳን ነቲ ሃካይ ሰብኣያን ትናቢ። ሓደ መዓልቲ ረስኒ በርቲዕዎ ኣብ ዓራት ምስ ደቀሰ ዳርጋ ሰሙን ገይሩ። ምስራሕሲ ኣይስራሕ፣ ግን ኣብ ውሻጠ ደቂሱ ብኾፉ ክበልዕ ነታ ምስኪነይቲ በዓልቲ ቤቱ ኣይተዋሕጠላን። ስለዚ ከምዚ እናበለት ሓሰበት፣ ኣነ እንቋቑሖ እናሸጥኩን ደርሁ እናፍረኹን እናበር ኣለኹ። ንሱኸ ስለምንታይ ካብቲ ጻዕረይ ዘይካፈል? ስለዚ ክጭጫሕ ዘለዎ ብዙሕ እንቋቑሖ ስለ ዘለኒ፣ እተን ደራሁ ድማ ስለ ዘየርክባሉ ግድን። እቲ ብርቱዕ ረስኒ እውን ኣብዚ መስርሕ እዚ ዓቢ ኣስተዋጽኦ ኣለዎ። ንጽባሒቱ ተንሲኣ ካብቲ እንዳ ደራሁ 12 እንቋቑሖ ወሲዳ ንበዓል ቤታ ኣሕቆፈቶ። ኣብ ትሽትሽካ ኣቐምጦ፣ ከይትሰብሮ ተጠንቀቕ። ካን ደርሆ ጌርክኒ? ከም ደርሆ እንተሰራሕካ እሞ ቁም ነገር ኣለካ በለቶ። ድሕሪ ገለ መዓልታት ኣብ ውሽጢ ዓራት ናይቲ ህኩይ ሰብኣይ ኣብ ጥቓ ትሽትሹ ኮይነን ጨቓዊት ጩቕጩቕ በላ። ሰበይቲ ድማ፣ ኣታ ህኩይ፣ ሕጂ ኢኻ ዝሰራሕካ ብምባል ጨቓዊታ ሒዛ ናብ ዋኒና ከደት ይበሃል። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሕጂ እምበኣር ሽጋራን ደቂ ኣንስትዮን ዝብል ኣርእስቲ ቀጺሉ ይስዕብ። ዝኾነ ይኹን ወልፊ፣ ሽጋራ ይኹን መስተ፣ ንህይወት ሓደገኛ ምዃኑ ፍሉጥ እዩ። ሰባት ግና ነዞም ንህይወት ሓደገኛታት ዝኾኑ ወልፍታት ከዘውትርዎም ይረኣዩ። ወላ እኳ ሓደገኛ ባህርያቶም ልዕሊ ዝኾነ ካልእ ባዕሎም ዝርድእዎን ዝፈልጥዎም እንተኾነ፣ በቲ ወልፊ ስለ ዝግዝኡ ንኸቋርጽዎ ይጽገሙ። ዝኾነ ይኹን ወልፊ ካብ ጀሚርካ ከተቋርጾ፣ ከይጀመርካ ክትጥንቀቐሉ ይግባእ። መንእሰያት፣ ብፍላይ እኳ ትሕቲ ዕድመ፣ ኣብ ከባቢኦም ዝተዓዘብዎ ነገራት ከንጸባርቑ ባህ ይብሎም። ብኣዝዮም ተወዓዋዕቲ ነገራት ከኣ ይሰሓቡ። ነዚ ዝመሰጦም ወይ ዝሰሓቦም ነገር ክትግብሩ ከኣ ይረኣዩ። ስለ ዝኾነ ድማ እዩ ትሕቲ ዕድመ ክርእይዎምን ክኣትውዎምን ዘለዎምን ዘይብሎምን ተባሂሉ ኣብ ፊልም ይኹን ቲቪ ዝጸሓፍን ዝንገርን። ሓደ ካብ ወልፍታት ሽጋራ እዩ። ሽጋራ ካብቲ ገንዘብ ናይ ምብኻን ዓቕሙ ሓሊፉ ንጥዕና ዝፈታተን ካብ ኮነ፣ ንምንታይ ሰባት የትክኽዎ እንተልና፣ ዝተለምደ ሽጋራ ሓደ ዶክተር ከትክኽ ርኢኻ እንተጀሚርካያ፣ ሓደ ለማኒ ወይ በተኽ ከትክኽ ርኢኻ እውን ክትሓድጋ ስለ እትጽገም፣ ንኣሽቱ መንእሰያት ኣብ ዝረኣይዎ ብሪቕሪቓት ኣወንታን ኣሉታን ናይ ምልላይ ብቕዓቶም ከማዕብሉ ብምኩራት ይምከሩ። ኩሉ ግዜ ንእሽቶ ዘበለ ተሃስዩ እዩ። ሽጋራ እውን ንሓደ ዝኣኸለን ንሓደ ዘይኣኸለን ብማዕረ ጉድኣት ኣይተስዕበሎምን እያ። ንትሕቲ ዕድመ ዝያዳ ማህሰይቲ ተውርደሎም። እቲ ዝበኣሰ ጉድኣት ግን ኣብ ደቂ ኣንስትዮ እዩ። ሽጋራ እተትክኽ ጓል ኣንስተይቲ ኣብ ህይወታን መጻኢ ዕድል ፍርያምነታን ጽልዋ የሕድረላ እዩ። ጽልዋ ጥራይ ዘይኮነ፣ ኣዝዩ ገዚፍ ማህሰይቲ እውን ከውርደላ ይኽእል እዩ። ብካንሰር ናይ ምጥቃዕ ዕድላ እውን ዝሰፍሐ እዩ። ኣብ ሃገርና ሽጋራ ምትካኽ ጽያፍ ኮይኑ እዩ ጸኒሑ። እንተኾነ፣ ብደቂ ተባዕትዮ ብሕቡእ ዝጀመረ ምጥሓስ ናብ ግህዶ ልሒሙ። ደቂ ኣንስትዮ ሃገርና እኮ በዚ ተግባር እዚ እምብዛ ዝኽሰሳ ኣይኮናን። የግዳስ፣ ቀስ እናበለ ገለገለ ተርእዮታት ይቕልቀል ስለ ዘሎ፣ ልዕሊ ኩሉ ኣብ ህይወት ዘስዕቦ ዘይሓዊ በሰላ ከም ዘሎ ከስተውዕላሉ ይግባእ። ተመራመርቲ ስነ ፍልጠት ከም ዝብልዎ፣ ንደቂ ተባዕትዮ ካብ ዝጎድእ ዓቐን ኒኮቲን ንደቂ ኣንስትዮ ብዕጽፊ ይሃሲ። ኣብ ህይወተን ዘውርዶ ማህሰይቲ ጥራይ ዘይኮነ፣ ኣብ ኩሉ ክፋላት ኣካላተን ኣብቲ ዝጥነስ ህጻንን ከቢድ ጸገም ይፈጥር እዩ። ኣብ ሓደ ቦታ ዝረኸብኩዋ ሰራሕተኛ ባር፣ ንሓደ ህጻን ወዳ እናጥበወት ሽጋራ ከተትክኽ ስለ ዝረኸብኩዋ ኣዝየ ኣስካሕካሕኩ። እቲ ህጻን ምጥባው ኣቋሪጹ ንላዕሊ የንቃዕርር። ትኪ ናይቲ ሽጋራ ዓይኑ ስለ ዝሃስዮ ይመጣላዕ ነበረ። ንሳ ድማ ባህ እዩ ዝብሎ በለትኒ። ሓደገኛ ምዃኑ እኳ እንተሓበርኩዋ፣ ሽጋራ ምትካኽ ወይ ምጅማራ ብሰንኪ ብስጭት ምጥናስ ናይቲ ህጻን ምዃኑ ተዕልለኒ። ናይ ሕሉፍ ጌጋ ሓደጋ ብዘምጽእ ነገር ክድበስ ከም ዘይክእል፣ እቲ ህጻን ዝበደሎ ከም ዘይብሉ እኳ እንተተዛረብኩ፣ ቋንቋና ሓደ ክመጽእ ኣይከኣለን። እኳ ደኣ ዝገደደ ትላገጽን ትጻወትን ዘላ ኮይና ተሰሚዓትኒ። ንሳ ግን ሓቃ እያ ነይራ። ነቲ ህጻን ሓደ ሓደ ግዜ ብመጥበዊ ህጻናት፣ ማለት ጡጦ፣ ገይራ ቢራ ከም እተስትዮ እውን ሓቢራትኒ። ዘደንጹ እዩ። ኣበይ እሞ ክትከሳ? እምበር እዝስ ገበን እዩ። ድሕሪ ቁሩብ ግዜ ምስ ሓተትኩላ፣ እቲ ህጻን ከም ዝሞተ ሓቢሮምኒ። እዚ ብሰንኪ ሸለልትነትን ጥንቃቐ ዘይምግባርን ኣብ ህይወትካን ህይወት ውላድካን ዝግበር ላግጺ እዩ። ናይታ ኣዝያ ንእሽቶ ወላዲቱ መስተ ምስታይን ሽጋራ ምትካኽን ነቲ ህጻን ምሉእ ጥዕና ዘለዎ ኮይኑ ንኽውለድ ኣይሓገዞን። ምስ ወጸ ድማ ዝገደደ ጸኒሕዎ። ወላዲት ኣብ ውላዳ ዘይትግደስ ኣብዛ መንእሰይ ርእየ። ሽጋራ ንሕሉፍ ድኽመታትካ ኣይሽፍኖን እዩ፣ ብዝገደደ ከንህሮ እንተዘይኮይኑ። ምስ ሽግር ሽጋራ እንተበዚሑ፣ ሽግር ብዝገደደ እዩ ዝንህር። መንእሰያት፣ ብፍላይ ትሕቲ ዕድመን ደቂ ኣንስትዮን፣ ካብ ከምዚ ኣነዋርን ሃሳይን ተግባር ክርሕቁን ክቕጠቡን ኣለዎም። ኩሉ ግዜ ዝኾነ ይኹን ነገር ካብ ከይፈለጥካዮ ትኣትዎ ፈሊጥካን ኣመዛዚንካን እቲ ናትካ ኣማራጺ ምውሳድ ዝበለጸ እዩ። ምናልባት እዛ ኣቐዲምና ዝጠቐስናያ በዓልቲ ቆልዓ መንእሰይ ኣፍልጦ ካብ ዘይምህላው ትኸውን ነብሳን ውላዳን ኣባላሽያ። እቲ ከስተውዕል ዝኽእል ግን ከስተውዕል ኣለዎ። ኣብ ፈቐዶ ዲስኮን ቤተ ሳዕስዒትን ሽጋራ ቀቒርካ ብኹኽ ምባል ረብሓ ይብሉን። በንጻሩ ገንዘብካን ጥዕናኻን፣ ማለት ጥዕና ኣብ ጥቓኻ ዘለዉ እውን ለኪምካ ኢኻ ትተርፍ። ብፍላይ ደቂ ኣንስትዮ ነዚ ሃሳዪ ተግባር እዚ ክስዕብኦ የብለንን። ካብ ሽጋራ ምህዳም ብልሕን ምስትውዓልን እዩ። እዚ እንተዘይኮይኑ ግን ዕንወትን ክሳራን ከስዕብ እዩ። ስለዚ መንእሰያት ናይ መጻኢ ብሩህ ተስፋ ንምቕያስ ሎሚ ሰብ ምሉእ ጥዕና ኮይኖም ክርከቡ ይግባእ። ደቂ ኣንስትዮ እውን ነቲ ናይ ኣዴታተን ክብሪ ዓቂበን ህይወተን ከድሕና ይግበአን እምበር፣ ተገብረልካ ምግባርሲ ካብ ጥቕሙ ጉድኣቱ ይበዝሕ። ከም ልማድን ባህልን ኣብ ጉዳይ ምትካኽ ሽጋራ ኣብ ደቂ ኣንስትዮ ጓል ከም ሓንቲ ፋሉል ስለ እትቑጸር ዓቢ ጽልዋ እዩ ዘለዎ። ብስነ ፍልጠታዊ ኣገላልጻ እውን ሓንቲ ጓል ሽጋራ እንተትኪኻ ዕጽፍታት ክሳራን ጉድኣትን ስለ ዘለዎ፣ ከሎ ጌና ቶባእ ምባሉ ይምረጽ። ሽጋራ ከም መርኣያ ምዕቡል ባህሊ ክውሰድ የብሉን። ሓንቲ ሽጋራ ክትገዝእ ከለኻ ንናይ መቓብርካ ሳንዱቕ ሓንቲ መስማር ትገዝእ ከም ዘለኻ ውሰዶ እኳ ዝበሃል። ዝኸበርኩምን ዝኸበርክንን ተኸታተልቲ መደብ መሶብ ፍልጠት፣ ንሎሚ ሒዝናልኩም ዝቐረብና ትሕዝቶ እምበኣር ኣብዚ ዛዚምና ኣሎና። ሰሰናዩ። ሰላም።